ሰላም ሰላም ናይ ገነት ቻናል ተኸታተልቲ ዝኾንኩም ከመይ ኣለኹም ዘለኹም ሰላምኩም ይብዛሕለይ እሽም ባር ነዛ ቻናል ሓድሽቲ ዝኾንኩም ሰባት ሰብስክራይብ ላይክ ሼር ብምግባር ናይዛ ቻናል ቤተሰብ ኩኑ ቤተሰብ ዝኾንኩም ድማ ላይክ ብምግባር ነዛ ቪድዮ እስካብ መጨረሻ ተኸታተሉኒ። እሽም ባር ኩራ ተኸታተል ቻናለይ ኣብ ዝሓለፈ ኣይትፈለየኒ ፍቕረይ ብዝብል ሳልሳይ ክፋል ሒዘልኩም መፅአ ነይረ ማለት እዩ። ሎማዓንቲ ድማ ራብዓይ ክፋል ሒዘልኩም መፅአ ማለት እዩ። ንምዝኽኻር ላክል ድማ ኣብ ዝሓለፈ ናትናኤል ዋላ ካብ ብዙሓት ሰባት ሜላት ተመርዒያ ሓዳር ጌራ ዝብል ዘረባ እንተመፆ ንሱ ግና ሰብ ዘይፈልጦ መርዓ ኣሎ ድዩ ኢሉ ንዘረቦም እዝኒ ከም ዘይሃበሉና ሙሴ ዓርኪ ድማ ብዓይኑ ዝረኣዮ እውን ከኣምኖ ስለዘይከኣለ ንዓናይ ግድን ክረኽባ ደልየ ኣለኹ ምስ በሎ ሙሴ ሒዝዋ ናብቲ ገዛ እቱ ክብል ከሎ ሜላት ቆልዓ ኢፋ ኮፍ ኢላ ከም ዝፀንሓቶም ምስ ረኣየቶም ከዓ ብስንባደ ናቲ ከም ዝበለቶን ርኢና ነርና ማለት እዩ። ሎማዓንቲ ድማ ራብዓይ ክፋል ሒዘልኩም መፅእ ኣለኹ ናብኣ ከብለኩም ሜላት ድማ ርኢ ምስ ኣበለቶም ሓቒፋታ ዝነበረት ጓላ ኣብ መሬት በምቕማጥ ካብ ኮፍ ኢላ ዝነበረቶ ተስያ ብዓውታ ናቲ ኢላ ስሙ ብስሙ ብምፅዋዕታ ፈጠጥጥ በለት። ናትናኤል ንዓይኑ ትሕሱ ኢኻ ዘለኻ ብዘምስል ደጋጊሙ ብኣእዳው ብምድራዝ ብዝረኣዮ ኣዝዩ እዩ ተገሪሙ። ብዘለዎ ክምለስ ስለ ዘይደለየ ከዓ ብሓይሊ ስምባዲኡ ተቆፃፂሩ ብትብዓት ናብ ሜላት ቀሪቡ ኣእዳው ንሰላምታ ዘርግሐላ። ሜላት ድማ ብዘይ ዝኾነ ዘረባ ኢዳ ሰዲዳ ሰላም ድሕሪ ምባላ ምልሓሳ ወስኣት እናበለ ይቅርታ ከፈሉ ድማ በለቶም። ድሕሪ ኮፍ ምባሎም ድማ ፍርሓትን ስምባድን ስለዘይወፀላ ንውሽጢ ገዛ ግዲፋቶም ኣተወት እሞ ኣብ ውሽጢ ገዛ ድማ ዝፀንሐታ ሓማታ መንፈሳ ተረቢሹ የማንን ፀጋምን ክትብል ምስ ረኣያታ ምስቲ ድምፂ ዝሰምዖ ኣተኣሳሲራ ብርግኣት ሜላት ሓይሊ ሜላት ጓለይ እንታይ ደኣ ኮንኪ ድማ በልኣ። ሜላት ድማ ተረቢሻ ዝፀንሐ መንፈሳ ተረጋግእ እንዳተቃለሰት ድማ ደሓኒ ማማ ኢላ ሓፂር መልሲ ድማ መለሰትለን። ድምፂ ዶ ሰሚዐ መን ድዩ መን ይመፅዩ ደጊመን ድማ ሓተትኣ እወ ማማ መምሃርቲ ዝነበሩ እዮም ብምባል ድማ ቢከርን ማይን ድማ ኣልዒላ ወፀት። ማይ ሂባቶም ኮፍ ምስ በለት ድማ ሜሉ ከመይ ኣለኹሞ ምስኡ እዩ ሓቲትዋ ስቕስቕ ስለ ዝበሉ ነቲ ስቕታ ክሰብር ሜላት የዳዋ እናረምጠጠት ናብ መሬት ተደፊኣ ጽቡቕ ኣለኹ ኣምላኽ ይመስገን ከመይ ኣለኹም ንስኹም ከ ድማ በለቶ። ናትናኤል ንዘረባ ተቐብል ኣቢሉ ኣምላኽ ይመስገን ኣብዚ ክትፀንሐ ሓሲቡ ኣይፈልጥን ኣመና ተገሪመ ንምንታይ ግን ዝኩሉ ድራማ ድማ በላ። ናቲ ሓወይ መጀመርያ ቀራ ይቅርታ ብሕማቕ ኣይትሕሰቦ ሕዚ ከምዚ ዝብለካ እቲ ምክንያት ነዊሕ እዩ። ናትናኤል ድማ ዝኾነ ዘረባ ኣይተዛረበን ድሕሪ ቁሩብ ደቃይቕ ፀገም የብሉን ደሓን እቲ ዝዓበየ ፅቡቕ ምህላኩ ብቻ እዩ ድማ በላ። ንኸይድ ደሞ ሙሴ ዓርኪ ኢሉ ድማ ካብ ኮፍ ኢሉሉ ዝነበረ ተንሰሞ ሜላት ተራኺቦም ክዕልሉ ስለዝደለየት ይቅርታ ናቲ ሓወይ ቴሌፎንካ ተተወኒ ተራኺብና መውቃዕና ነርና ድላ ድማ ብስክፍቲ ሓተተቶ። ናቲ ድማ ፀገም የብሉን ኢሉ ቁፅሪ ስልኪ ሂብዋ ምስ ዓርኩ ወፀሞ ከዱ ድማ ንነዊሕ ዝበለ ሳይክሎን ብኢዶም ደግፎም ብዘይ ዘረባ ምስ ተጓዓዙ ናቲ ዓርኪ ሰብሎሞ ከምዚ እዩ ሕዚ መቸም ንሳ ኣይኮነትን ኣይትብለኒ እንትኸውን ናይ ሕጨጨ ዘረባ ድማ ተዛረቦ። እንድዒ ወደይ ኣመና ይገርምኒ ዘሎ ኣይትገርም ዝዓርከይ ኢዱ ብኢዱ ኢሉ ድማ ብኢዱ ኣብ ግንግድዑ ጠፍ ድማ ኣበሎ። ናይ ሙሴ ገዛ ቀዲምካ ስለ ዝርከብ ንናትናኤል ገዛ ክኣቱ ምስ ሓተቶ ናትናኤል ግና ርእሱ ፅቡቅ ከም ዘየለን ከይዱ ክዓርፍ ከም ዘለዎን ነጊሩ ተፋኒዎ ሳይክሉ ሒዙ ንገዝኡ ድማ ከደ መስዩ ድማ መደቀሲኣ ኣብ ዝሓዘሉ ሞባይሉ ኣብቲ ሓደ ገዛ ቻርጅ ክትመልእ እትይዋ ስለ ዝነበረ ተደወለት እሞ ኣዲኡ ምስ ረኣየታ ድማ ሓዳሽ ቁፅሪ ዘይተመዝገበት ስለ ዝረኣየታ ናይ ስራሕ ትኸውን ብምባል ሒዛታ ናብ ናትናኤል ክትኸይድ ኣብቲ ኣፍ ደገ ምስ በፅሐት ምድዋል ድማ ኣቋረፀት። ዋይ ወዲኣ ኢላ ብምህላው ክትረጋግፅ ናትናኤል ኢላ ፀውዐት። ናቲ ድማ በለት እሞ ኣቤት ማማ ምስ በላ ድማ ኣይደቀስካን ኻ ደኣ እንካበል ሞባይልካ ዝወደይ ትድውል ፀኒሓ ኢሉ ሂባቱ ናብ መደቀሲያ ድማ ተመለሰት። ናትናኤል ነታ ቁፅሪ እንተረኣያ ዘይፈልጣ ቁፅሪ ናይ መን ደኣ ክትኸውን ኢሉ እንዳሓሰበ ብላዕሊ ናቲ ሜላት እየ ተቐበለኒ ባ ዝብል መልእኽቲ ድማ መፆ። ድሕሪ ቁሩብ ከዓ ደጊማ ደወለት እሞ ተቐቢሉ ሄሎ ሚሉ በላ ይቅርታ ናተይ ኣተስኢካ ዲ ኣይኖኖ ኣይደቀስኩ ፀኒሐ ናይ ድሓን ክዳኣ ምሸት ንርኢ ድማ በላ። ድሓን ግን ናተይ ናይ ኩሉ ዝገበርክዎ ይኣረ ገበረለይ ንዓይኒ ክሓሸኒ ክብል ንዓኻ ሃሲካ ስግረዶብ ይኸይድ ኣለኹ ኢለካ ክብሎ ዘይነበረኒ እዩ በጅኻ ይተሓዘለይ ናትየ ኣብ ሽዑ ካሊእ መምክንያት ዋላ ሓንቲ ስለ ዘይነበረኒ እዩ ድማ በለቶ። ናትናኤል ድማ
خالي ما مخنيته متنايل دما ناتي يتسكفي أنا خعوال حد حاسكل كيبلين حزقنا مشيتيو نعخون صباي كونت سايك هاي سمعك دما بلا ميلات دما هاي يوال حنتي أي تزاربتن سقيايلا ملسي مسدنجيتو موبايلوك أخو بزنو أوريدو مهلا ورقاقزة ميلو الله خدو بلا مو الله خنتواي انتي دا مسئلكي دما بلا بعد يفلت زي نص منابب زي أتيني مالت كتولة زدالي سلازي توردو نخصرلو حاتتا ناتي انتي مويكب لكا نويحي بجخا ساقم يبلون ميلي كاليك زين عللو حزقن دكسي انانو باي ساقم يبلون كنا عللي لأيدو بيلا مسولتو دا تساكفة حرى يبلي عللي دما بلا مجمرتها أبوين أبون قدم أو قد لي بزفالو هزي مزفاتو يعرو يوم نيرم عبيت مرعو وابيلو دما أدي نفس سركا لا يونا قد لي قد فينا خيدو وتعاركو خعا توليدوس ناي 3 عامت ود دما قديفو امو امن قدي امونغو خلتيم دما زتعتاتو ارقع نيرومي اتغال نعركنتنا مدللي اذا تطنيسا زقدف واغوال انت دعا خوينا نودخا كبكا اي دما اي زبل ودما توهاهيلوم قالاتو بخمزي قالتاتاتيوم اقاطم كاغوال توليدا نحنا نفلطو اينبرنان ابوي ግን بزي ነገር አዝዩ ይጭና እዩ ነይሩ ብፍላይ ተዓርኩ ደቅና ኣኺሎም እዮም መጽዓን ነተግብር ምስ በሎ ኣመና ተጨኒቑ ቀንዲ ዘጨንቆ ከዓ ትፈልጥ ኢኻ እተን ክልተ ምዕባየ ኣሕዋተይ ኣዝየን ሓምሻይ ክፋል ይቐፅል እሽምባር ኩራት ተኸታተልቲ ቻናለይ ኣይትፈለይኒ ፍቕረይ ልትብል ዛንታይ ማበል ራብዓይ ክፋል ኣቕሪበልኩም ማለት እዩ ሓምሻይ ክፋል ድማ ኣብ ዝቐፅል ክቐርባ እየ ማለት እዩ እስካብ ሽዑ ድማ ላይክ ሸር ሰብስክራይብ እናገበርኩም ምትባዕኹም ኣይፈለይኒ ማለት እዩ ወይ ብጣዕሚ እየ ልደክም ኣለና سبسكرايب نا لايك شير بمكوار أتواوعني كرة تخطيط القناة بفيديو ما بخال عينة ايديات بخال عينة حسابات كمتسية مالتيو اسكاو شعو عاسة سنين باي باي